ካባኹም ሕዚ ንጽበዮ እንታይ ንግበር? ከመይ ንውጻእ ይኹን እያ ዘሎ ዘረባ። ኣብ ስራሕ የለኹምን። ኣብ ስራሕ እንድሕር ዘየለኹም፣ ሃይለማርያም ደሳለኝ ብኢትዮጵያ ሙሉእ ተወዲሱ ዘሎ ኣይከኣልኩን እሞ ተረከቡን ምባል እዩ። ናይ ፈላያት እኮ እዩ እዚ። ኣብ ብዙሓት ዝማዕበላ ዓድታት ንሪኦ እኮ እዩ። ዘይከኣልኩ እኮ እቲ ስርዓት ክፈርስ የብሉ። የስ። ውልቀ የድሕኖም እንድሕር ዘይከኣልኩ ግን ገድፍ ኣለኒ። ወይ ክኽእል ኣለኒ። ንባዕለይ ሞይተ ብሰንከይ ሰብ ክሞት የብሉን። ህዝቢ ትግራይ ግን ዘለኣለም 17 ዓመት ብኲናት፣ ዕስራን ገለን ዓመት ብሰናይ ምምሕዳር ስእነት ሳንሳን ኢሉ። ንምንታይ እዩ ኮይኑ ከምኡ ኢልና ኣነ ክሓስብ ከለኹ ብግለይ፣ የለና፣ ወፂና ካብ መስመር፣ በቃ ቻው፣ ወፂና። መራሕቲ ኣለዉ ዝተባሃሉ ህዝቢ ዝኣምነልኩም መራሕቲ ወፂኹም፣ ኣብ ናይ ውልቀ ዕኒኒ ኣቲኹም፣ ወይ ወፂኹም ነጋዶ ይኾንኩም፣ ወይ መራሕቲ ኮይንኩም መስዋእቲ ይኾንኩም፣ ኣይተሰዋእኹም። ተሸቢሩ ህዝቢ። ዓብዪ ጸገም ኮይኑ ዘሎ ከዓ እንታይ እዩ? ተሓታትነት ዝበሃል ጠፊኡ። ኣነ ስልጣን ሃልዩኒ ናይ ፖለቲካ ኣፈላላይ ክሳብ ዘይሃለወኒ ዝገበርኩ ተገበርኩ ኣይሕተትን። ስታቱስ ኮ ዝሕሉ ደኣ እምበር ጠሚቱ ዝርኢ ኣይኮነን። ስለዚ ኣብ ጉድለትና ጥራይ ደቂስና ብጉድለትና ጥራይ ዋጭዋጭ እንትበልና መፍትሒ ኣይኮነን።